ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓቢን። ኣነ ልሙድ ሓውኩም ኣብርሃም ፈልጡንኹም ውላድ ዲያስፖራ። ሎማዓንቲ ከም ኩሉ ግዜ መጺአ ክዛረብ ምዛኹም ብዛዕባ ጉዳይ ሃገርና። ሃገርና እንተኢለኩም ኤርትራ እየ ማለት እየ። ኤርትራ ሃገር ኣቦይን ኣደይን እዩ። ኤርትራ ኣብ ትሑት ደረጃ ኣላ፣ ኩላትና ኢና ንፈልጥ። ሕጂ ከመይ ጌርና ካብቲ ናትና ሽግር ክወጽእ ዝክእል ብሓንሳብ ኮይና ተሓቢርና ኢና ክሰርሕ ዘለና፣ ክሓስበሉ ዘለና። ሕጂ ኣነ ኸኣ መልኣኽ ኣይኮንኩን፣ ካብ ኣምላኽ ኣይኮንኩን ተሰዲደ መጺአ ንዓኹም ካብቲ ናትኩም ሽግር ከውጻኩም። ግን ኣነ ንባዕለይ ስለ ውልቃዊ ኢንተረስት ዘለኒ ኤርትራ ናብ ቅድሚት ክመጽእ፣ ዴሞክራሲ ኣብኡ ክፍጠር፣ ከምቲ ኣነ ተምሃርኩዎ ሕግን ፍትሕን ኣብኡ ክፍጠር፣ ሰብ ፍትሒ ክረክብ፣ ናይ ሓሳብ ናጽነት፣ ናይ ዛረባ ናጽነት፣ ከምኡ ንዓይ ደስ ስለ ዝብለኒ ኣብቲ ጉዳይ ናይ ኤርትራ ኣነ ምሳኹም ኣለኹ፣ ኩሉ ግዜ ምሳኹም ጽዕር ኣለኹ። ሕጂ በቲ ናተይ ርእይቶ ነዚ ዓቢ ዕላማ ክፍጽሞ፣ ሕግን ፍትሕን ኣብ ኤርትራ ክምጽእ ምምጻእ፣ ኣብ መጀመርታ ደረጃ ከምቲ ኩሉ ግዜ ይብለኩም፣ እቲ ሰብ ንባዕሉ ከምኡ ክፍጽም ደልዩ ዘሎ ክጸሪ ኣለዎ ካብ ኩሉ ወልፍታት። ርእሱ ጽቡቅ ክሰርሕ ኣለዎ። ወይ እቲ ርእስና ጽቡቅ ክሰርሕ ማይ ክሰቲ ኣለና። ናይ ግድን ኣብ ጀርመን ሕጂ ብሕጊ መስተ ሰብ ክሰቲ ክእል እዩ። ኣብ ኩሉ ዱካናት ክረክብ መስተ። ስለዚ ኣነ መስተ ከልኣኩም ኣይደልን፣ ስተዩ፣ ጸገም የብሉን። ግን ሓሲብኩሞ ብመደብ ኣብቲ መዓልቲ ዘድልየኩም ዓርብን ቀዳምን ፎር ኤግዛምፕል፣ ግን ኩሉ ዓርብን ቀዳምን ሆነን ኣብ ክልተ ሰሙን ኣብ ሰለስተ ሰሙን ንዓኹም ከማን ነቲ ናትኩም ጥዕና ሓገዝ እዩ። ስለዚ ንዓይ ከምዚ ታሽሙ ክርኢ ንብልኩምን ከምዚ ራዲካል መጺኡ ጥራሕ ብለኩም ዝግረፉ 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 ጥራሕ ነቲ ለውጢ ከምጽኦ ተደሊና ግን ማይ ሰቲና ኢና ጽቡቅ ለውጢ ከምጽእ ክእል ተወዳዲርናዮ ምስ መስተ ምስታይ ወይ ድራግስ ምውሳድ። ኣና ስለ ንባዕለይ ረኣኹ ኩሉ ብዓይነይ ንባዕለይ ኣነ ቀቢጸ ገዲፈ እየ። ንስኹም ግን ማለት ሆነ እንጂ ገድፎ ኣለኩም። ኣብዚኣ ምእንቲ ክርድኣኩም፣ ምእንቲ ክርድኣኒ ንዓይ። ሕጂ ንሕና በቲ ሓደ ገጽ ጸሪና ማይ ሰቲና ክሓስብ ክፍትን ኣለና። ሽዑ በቲ ካልኣይ ደረጃ እቲ ፍልልይ ከጽብቦ ኣለና። ሕጂ ነዛ ገረብ ተሪእናያ፣ ኣብዚ ገረብ ሓደ ዓቢ መበገሶ ኣሎ፣ ሓደ ጉንዲ ኣብ ታሕቲ። እዚ ጉንዲ ታሕቲ ጀሚሩ ናብ ዝተፈላለየ ጨንፈራት ይበቁል። ከምኡ እዩ እቲ ኣካይዳ ናይቲ ደንበ ፍትሒ። እቲ ጉንዲ ኣብቲ ማእከል ንሪኦ ዘለና ናይቲ ደንበ ፍትሒ እንታይ እዩ? ሕግን ፍትሕን ዴሞክራሲ ናብ ኤርትራ ምምጻእ፣ እሱራትና ክወጹ፣ ቅዋም ክፍጠር። እዚ እቲ ቀንዲ መበገሶ ናይ ኩሉ ደላይ ፍትሒ ኣብ ውሽጢ ሃገር ዘሎ ወይ ኣብ ደገ ዘሎ ኣብ ሙሉእ ዓለም ፋሕ ኢሉ ዘሎ። እሱ እቲ ጉንዲ ኣብቲ ናትና ጉዳይ። ዳሕራይ ዝተፈላለየ ጨንፈር ዝበቆለ ኣብቲ ገረብ ሪኦ ዘለና እዚ ኩሉ ዝተፈላለየ ጨንፈራት እቲ ዝተፈላለየ ምንቅስቃስ እዩ ኣብ መንጎ እቲ ደንበ ፍትሒ። ከምቲ ንሕና ሎማዓንቲ ሪኦ ዘለና ማለት ዓሌታዊ ምንቅስቃስ፣ ሃይማኖታዊ ምንቅስቃስ፣ ትግራይ ትግርኒ ምንቅስቃስ፣ እዚኦም ብሎ ዓረብ ቋንቋ ኣስፊሑ ክዝርጋሕ ኣለዎ ኣብ ኤርትራ ኢሎም ዝዛረቡ ምንቅስቃስ። እዚ ዝተፈላለየ ሓሳባት፣ እዚ ዝተፈላለየ ምንቅስቃስ እሱ እዩ ዝተፈላለየ ጨንፈራት ኣብዚ ሪኦ ዘለና ኣብዚ ገረብ ማለት እዩ። ስለዚ እቲ ኔቸር ንባዕሉ ከምዚ ኢሉ በቁል ተኾይኑ ናይ ግድን እቲ ደንበ ፍትሒ ከምኡ ኢሉ ክበቁል እዩ። ዝርዱእ ነገር ክኸውን ኣለዎ። ኣሪስቶተለስ ሓደ ምሁር ናይ ቀደም ናይቶም ግሪስ ዝነበረ እሱ ኩሉ ሳዕ ነቲ ኔቸር እዩ ኣናላይዝ ገብሮ ነይሩ። ነቲ ኔቸር ነቲ ናቱር ማለት እዚ ናይ ኣምላኽ፣ ኣምላኽ ይሰሪሕዎ ነቲ ኔቸር። ነቲ ኔቸር ከንብቦ ተሂኢልካ እቲ ኣካይዳ ናይዚ ዓለም ናይቲ ሰብ ክርድኣካ እዩ። ተረዲእኩም? ስለዚ ኣነ ብዙሕ ነቲ ኔቸር ኮፒ ገይረ ወይ ካብቲ ኔቸር ኣናላይዝ ገይረ ተማሂረ ናብቲ ሰብ ትራንስፌር ገብሮ። ሕጂ ከምቲ በልኩም ዝተፈላለየ ጨንፈር ኣብዚ ገረብ ሪኦ ዘለና እቲ ምንቅስቃስ ከዓ ናይ ደንበ ፍትሒ ደላይ ፍትሒ ኢና ሪኦ ዘለና። ኣነ ግን ንዓይ እንታይ ይዋጻኒ? ኣነ ስለ ሕግን ፍትሕን እየ ደሊ። ኣነ ደልኒ ኣስላም ክመርሑ ወይ ኣነ ደልኒ ክርስትያን ክመርሑ፣ ኣነ ደልኒ እዚ ኣውረጃ ክመርሕ ወይ እዚ ኣውረጃ መርሕ። ኣነ ደሊ እቲ ንፉዕ ሓሳብ፣ እቲ ብርቱዕ ሓሳብ እዩ ኣብ ውሽጢ ኤርትራ ክመርሕ ዘለዎ። ስለዚ ምእንቲ ንሕና ነቲ ንፉዕ ጽቡቕ ሓሳብ ክረኽቦ ሕግን ፍትሕን ዴሞክራሲ የድልየና ዘሎ። ፓርላመንት ክፍጠር ኣለዎ። እቲ ሓሳባት ክወዳደር ክእል ኣለዎ። ኣብዚ ኮይንካ ወዳድሮ ነቲ ሓሳባት። ኣብ ሶሻል ሚድያ ሆነ ወዳደር ዘለዎ እቲ ሓሳባት። ኣብ ዝተፈላለየ ቻናላት ሆነ ወዳደር ዘለዎ እቲ ሓሳባት። እቲ ሓሳብ ኣብ ውሽጢ ኤርትራ ኣብቲ ፓርላመንት ናይ ኤርትራ ኣብኡ ወዳደር ኣለዎ። እቲ ህዝቢ ንባዕሉ ከዓ ናቱ ወከልቲ መሪጹ ኣብኡ ኮፍ ኣቢሉ ናቱ ሬፕሬዘንትስ ማለት ንባዕሉ ይመርጽ ዘለዎ ኣየናይ ሓሳብ እዩ ክስዕር። ኣብዚ እተን ቻናላት ንሕና ሪአን ዘለና ኣብ ልዕሊ ሃይማኖት፣ ኣብ ልዕሊ ትግራይ ትግርኛ፣ ኣብ ልዕሊ ዓረብ፣ ኣብ ልዕሊ ኣስላም፣ ኣብ ልዕሊ ኣውረጃ እየን ተፈጢረን ዘለዋ እተን መብዛሕትአን ቻናላት። ናጻ ዝኾነት ቻነል ወይ ኣብ ዩቲዩብ ወይ ኣብ ፌስቡክ የላን፣ ቁሩባት እየን። ስለዚ ኣብዚ ኮይንካ እዚ ውጽኢት ሪኦ ዘለና እተን ቻናላት ከም ሚዛን ናይ ህዝቢ ወይ ከም ድምፂ ናይ ህዝቢ ክሪኦ ኣይክእልን ኢና። እዘን ኩለን ቻናላት ንሕና ሪአን ዘለና ኣነ መብዛሕትአን መርሚረ ፈቲሸን እየ ፖለቲካል ወይ ሪሊጅየስ ቻናላት እየን። ስለዚ ኣነ ንዐን ክስዕበን ኣይክእልን እየ። ኣነ ናጻ ሰብ እየ። ከምቲ ኣምላኽ ንዓይ ናጻ ወለደኒ ኸዓ ከምኡ እዩ ናተይ ፖለቲካል ኣጀንዳ። ናጻ እየ ኣነ። ሕግን ፍትሕን ከምቲ በልኩኹም ኣብቲ ጉንዲ ናይቲ ገረብ፣ እቲ ዓቢ ጉንዲ ኣብቲ መሬት ንሪኦ ዘለና፣ ካብቲ መሬት ወፂኡ ዘሎ በቂሉ ኣብኡ ኣነ ዘለኹ። ሕግን ፍትሕን እየ ኣነ ደሊ። ሕግን ፍትሕን ስለ ዝደሊ ምሳኹም ምስ መብዛሕትኦም ቻናላት ኣብ ልዕሊ ሃይማኖት፣ ኣብ ልዕሊ ዓሌት፣ ኣብ ልዕሊ ኣውረጃ ተፈጠራ ተሰራሓ ምሳኹም ኣነ ተሓቢረ ክሰርሕ ኣይክእልን እየ፣ ኣይደልን እየ ከዓ። ተረዲእኩም? ኣነ ናትኩም ኣባል ክኸውን ኣይክእልን እየ። ኣባል ናይ ሰላም፣ ኣባል ናይ ፍቕሪ፣ ከምዚ ወፍሪ ናይ ሰላም ኣሎ ሕጂ። ተረዲእኩም? እቲ ናቶም እሶም ኖን ፖለቲካል ኖን ሪሊጅስ ማሕበር እዮም። ንሰላም ኣብ መንጎ ህዝብታት፣ ብፍላይ ህዝቢ ኤርትራ ምስ ህዝቢ ትግራይ ምስ ህዝቢ ኢትዮጵያ ጎረቤትና፣ እዚኦም ሓደ ማሕበር እዮም። ውድብ ኣይኮኑን፣ ምንቅስቃስ ኣይኮኑን። ሰባት ካብ ዝተፈላለዩ ውድባት፣ ዝተፈላለየ ሃይማኖት፣ ዝተፈላለየ ፖለቲካል ኣጀንዳ ኣብኡ ተሓዊሶም ኣለዉ። እቲ ዕላማ እንታይ እዩ? ወፍሪ ሰላም፣ ብፍላይ ኣብ ዲያስፖራ፣ ሽዑ ከዓ ናብቲ ሃገርና። ኣብ ከምዚ ዓይነት ጉዳያት ኣነ ክሕግዝ ድሌት ኣለኒ። ግን ኣነ ከም ኣብርሃም ንባዕለይ ኩሉ ግዜ እቲ ናተይ መገደይ እንታይ እዩ? እቲ ናተይ መርገፂ እንታይ? ሕግን ፍትሕን ዴሞክራሲ፣ ከምቲ ኣነ ተምሃርኩ ኣብዚ ናብ ኤርትራ ምምፃእ፣ ናብቲ ኩሉ ከባቢ ኣብኡ ዘሎ። ግን ኣብ መጀመርታ ደረጃ ናብ ኤርትራ፣ ስምታይ ኤርትራ ስለ ሃገር ኣቦይ፣ ሃገር ኣደይ ዝኾነ። ተስፋ ገብር ንዓኹም ተረዳእኩም እንታይ ንብለኩም ዘለኹ። ተጠንቅቁ። ዝሪእዎ ዘለኹም ቻናላት ብዙሕ ኣብ ልዕሊ ሃይማኖት፣ ኣብ ልዕሊ ትግራይ ትግርኛ፣ ኣብ ልዕሊ ዓረብ ኣስላም ስለ ተሰርሐ ብዙሕ ነቲ ኣብኡ ካየድ ዘሎ ኢንፎርሜሽን ክኣምንዎ የብልኩም። ንዓና እንታይ የድልየና ዘሎ? ናጻ ዝኾነ ዜናታት፣ ናጻ ዝኾነ ቻናላት፣ ናጻ ዝኾነ ፕላትፎርምስ ንዑ ክፈጥር ሓግዙኒ። ብሓንሳብ ተሓቢርና ከምኡ ንፍጠር። ሓድሽ ፕላትፎርምስ፣ ሓድሽ ቻናላት፣ ሓድሽ ቢዝነስ ኦፕሽንስ። ስለዚ ብዝኾነ ሰላም ሰንበት። ተስፋ ገብር ኩላትኩም ሎማዓንቲ ጸሎት ገብሩ፣ ናብ ኣምላኽ ቀርቡ። ብዘይ ኣምላኽ፣ ብዘይ ሓይሊ ኣምላኽ ንሕና ክዕወት ኣይክእልን ኢና። ሕጂ ኣብዘን ሃይማኖት፣ እዘን ሰለስተ ዓበይቲ ሃይማኖት ዘይግድስ ኣብ ኣየናይ ካብተን ዝተፈላለየ ሃይማኖት እሱ ንባዕሉ ተጠርኒፍኩም ዘለኹም፣ ካብተን ዓበይቲ ሃይማኖት ዝተፈላለዩ ጨንፈር ኣሎ። ግን እምነት እዩ፣ እዚ ኩሉ ንባዕሉ ካብ ኣምላኽ ተሰረደ ሃይማኖት ስለ ዝኾነ ናብ ኣምላኽኩም ቀሪብኩም ኢኹም ጥራሕ ናብ ዓወት ክመፁ ክእሉ። ኩላትና ብዘይ ኣምላኽ ክዕወት ኣይክእልን ኢና። ሕግን ፍትሕን ኦልሬዲ ኣብቲ መፅሓፍቲ ናይ ኣምላኽ ተፃሒፉ ኣሎ፣ ከመይ ሕግን ፍትሕን ፍጠር። ስለዚ ክቡራት ኣሕዋተይ፣ ከም ኩሉ ግዜ እቲ ቀንዲ ዕላማ እንታይ ክኸውን ኣለዎ? ናብ ኣምላኽ ምምላስ፣ ካብ ወልፍታት ምፅራይ። ናይ ግድን መስተ ከቢድ እዩ ክገድፎ። ብፍላይ ኣብዚ ዲያስፖራ ስለ ናፃ እዩ፣ ኣብ ኩሉ ዱካናት ገዝኦ ከለኻ ብዓቐን ከብዝሖ የብልካን፣ ቀስ ኢልካ መደብ ክሰቲ ክመሃር ኣለዎ እቲ መንእሰይ። ኣብኡ ኣነ ክጉስጉስ ክሕግዘኩም ክፍትን እየ። ሕጂ ግን ነቲ መጻኢ ካባኹም ኣነ እንታይ እጽበ ኣለኹ? መንእሰይ ኩላትኩም ንዓይ ሰምዑኒ ዘለኹም ተሓቢርና ሶሉሽንስ ክረክብ ክፈትን ኣለና። ብሓንሳብ ሓደሽቲ ምንቅስቃስ ኔትወርክስ ቻናላት ክፍጠር ኣለዎ። ንሰላም፣ ንፍቕሪ፣ ንሕግን ፍትሕን ዝጽዕር፣ ብዘይ ኣውራጃዊ፣ ዓሌታዊ፣ ሃይማኖታዊ ፍልልይ። እዚ ንሪኦ ዘለና ኣብ ልዕሊ ሃይማኖት፣ ኣብ ልዕሊ ዓሌት፣ ኣብ ልዕሊ ኣውራጃ ተሰርሐ ቻናላት ወይ ምንቅስቃስ ንዓና ናብ ቅድሚት ክወስደና ኣይክእልን እዩ። ስምታይ ንምሉእ ህዝቢ ስለ ውክል የለን። ንሓደ ሓሳብ ኣብ መንጎ ህዝቢ ይውክል ዘሎ። ኣብዚ ጉዳይ ሕግን ፍትሕን ከም ትበልኩኹም እቲ ጉንዲ ናይቲ ገረብ እሱ እዩ፣ እቲ ጉንዲ ናይቲ ደንቢ ፍትሒ እሱ እዩ ክኸውን ዘለዎ። እቲ ኣብ ደንቢ ፍትሒ ዘሎ ሰብ እንታይ እዩ ናቱ ቀንዲ ዕላማ ክኸውን ዘለዎ? ሕግን ፍትሕን ዴሞክራሲ ናብ ኤርትራ ምምጻእ። ስለዚ ከምኡ ዓይነት ቻናላት፣ ከምኡ ዓይነት ውድባት ክፍጠር ኣለዎ። ናብቲ ጉንዲ ዝምለስ ኣብኡ ኣነ ኸዓ ናተይ መገደይ ካብ ሕጂ ክቅጽሎ እየ። ስለዚ ኣነ ተስፋ ገብር እሱ ምሳይ ብሓንሳብ ተሓቢርኩም ሰርሑ። ኣብቲ ኮመንትስ ብታሕቲ ናትኩም ሓሳብኩም ክትገልጹ ፓርቲሲፔት ትገብሩ። ንበይነይ ኣነ ወላ ሓንቲ ክገብር ኣይክእልን እየ። ንበይንኻ ስኻ ወላ ሓንቲ ክገብር ኣይክእልን ኢኻ። ናይ ግድን ንሕና ተሓቢርና ብሓንሳብ ኢና ክሰርሕ ዘለና። ስለዚ ክቡራት ኣሕዋተይ፣ ከም ኩሉ ግዜ ኸዓ ሎማዓንቲ ሰንበት ስለ ዝኾነ ብሓንሳብ ሓንቲ ንእሽቶ ጸሎት ንግበር። ሽዑ ኸዓ ብኡ ኢለ ክፋነኩም እየ። ኣምላኽ ኣቦና እግዚኣብሔር መምህር ኣቦና ሓግዘና፣ ሕግን ፍትሕን ኣብ ዓድና ከምጽእ። እቲ ለውጢ ኣብዚ ንሪኦ ዘለና ኣብዚ ማዕቢሉ ዘሎ ሃገራት ናብቲ ዓድና ናብቲ መሬት ኣቦታትና ክወስዶ ትራንስፌር ክገብሮ፣ ካብቲ ጽቡቕ ናይቶም ሰባት ተማሂርና ካብቲ ሕማቕ ናይቶም ሰባት ክርሕቅ፣ እቲ ቅኑዕ መገዲ ኩሉ ግዜ ናብ ቅድሚት ቅድሚ ዓይንና ክገድፎ፣ ሓሶት ክገድፍ፣ ክብሪ ናቶም ዓበይቲ ክህልወና፣ ተሓቢርና ከኣ ኩላትና መንእሰይ ኣብዚ ዓለም ዘለና ኤርትራውያን ብፍላይ ኣብዚ ናትና ጉዳይ ክሰርሕ ብዘይ ፍልልይ ናይ ኣውራጃ፣ ናይ ሃይማኖት፣ ናይ ዓሌት ሓግዘና፣ ሓይሊ ሃበና። ነቶም ጸማማት እዝኖም ክፈተሎም፣ ነቶም ዕዉራት ዓይኖም ክፈተሎም፣ ነቶም ኣብ ልዕሊ ኩሎም ክኸውን ደልዮም ዘለዉ ከኣ ናብ መሬት መለሶም። የቀነለይ። ኣሜን። ክቡር ኣቦና ኣምላኽ እግዚኣብሔር። ስለዚ ክቡራት ኣሕዋተይ፣ ከም ኩሉ ግዜ ከኣ ሰላም መዓልቲ ንዓኹም ስድራኹም ኣብ ሙሉእ ዓለም ዘለኹም። ኣነ ናትኩም ሓውኩም ኣብርሃም ውላድ ዲያስፖራ ኩሉ ግዜ ኣብ ጎንኹም ኣለኹ። ኣብ ቀጻሊ ሃብ ሓንሳብ ኣለና። በዓል ሰላማት። Au revoir. Peace.